قدم 6 ዓመታት ወግዓውያን ጋዜጣታት ብቋንቋታት ሃገርና ተሓቲመን ይወጻ ከም ዝነበራ ሰነዳትና ብዓብዩ ድማ በአካል ኣብቲ ግዜቲ ኣብተን ጋዜጣታት ኣሰናዳእቲ አንበብትን ተሳተፍትን ዝነበሩ ብቃላቶም ዝመስክርዎ እዩ። ኣብ ኤርትራ ጋዜጣታት ኣብ ግዜ መግዛእቲ ኢጣልያ ክሕተም ጀሚሩ። እቲ ሽዑ ዝወጽእ ዝነበረ ጋዜጣታት ግን ብቋንቋ ጣልያን ጥራይ ኮይኑ ነቶም ነቲ ቋንቋ ዘንብቡ ጥራይ የገልግል ነይሩ። እተን ኣብ ሃገርና ብቋንቋታትና ይኹና ብናይ ባዕዱ ቋንቋ ዝሕተማ ዝነበራ ጋዜጣታት ካብ መዓስን ብኸመይን ዝብል ሕቶ ንምምላስ ደቂቕ ዝበለ መጽናዕትን ሰነዳትን ከም ዘድሊ ስለ ዘይሰሓትናዮ ከም ምርጫና ኣብተን ብኤርትራዊ ቋንቋታት ዝሕተማ ዝነበራ ጥራይ ክነተኩር መሪጽና። ነዚ ንምግባር ድማ ምስተን ጋዜጣታት ሌላ ዝነበሮም ከም ማሰናዳእቲ ኮይኖም ዝገልገሉን ብዛዕባተን ጋዜጣታት ኣፍልጦ ዘለዎምን ዜጋታት ፍልጠቶም ከካፍሉና ዓዲምናዮም። ንሳቶም ግራዝማች ገብረ ሚካኤል ኣስራት ናይታ ብ1942 ጀመረት ናይ ኤርትራ ሰሙናዊት ጋዜጣ ቀድም ምክትል ኣሰናዳኢ ድሒሮም ድማ ከም ቀንዲ ኣሰናዳኢ ናይታ ጋዜጣን ጋዜጣ ዘመንን ዘገልገሉ መምህር ሙሳ ኣሮን ተኸታታሊ ጋዜጣታትን ደራስን ኣብተን ጋዜጣታት ድማ ተሳታፊ ዝነበሩ ግራዝማች ስዩም ማዓሾ ኣንባቢ ጋዜጣታት ዝነበሩን እዮም። ነተን ጋዜጣታት እምበኣር ከከምቲ ዝሕተማሉ ዝነበራ መድረኽን ትሕዝቶአንን ኣብ ምንታይ የተኩራ ከም ዝነበራን ገሌ ካብቲ ብዙሕ መሃሪ መደባትንን ዓንቀጻትንን ድማ ከም ኣብነት ወሲድና ክነቕርበልኩም ክንፍትን ኢና። እቲ ግዜቲ ብጣልያን እውን ይወፅእ ነይሩ ጋዜጣ። እቲ ጋዜጣ ጣልያን ተኸልከሉን። ጣልያን ካሮቾ ዝብለውን እቶም አንጻር ናይ ፋሽስት ዝነበሩ ካሮቾ ዝበሃል ጋዜጣ ኣብ ኣስመራ ነይሩ። ብግዜ እንግሊዝ ይንገር ነይሩ። ድሕሪኡ እዚ ሰሙናዊ ጋዜጣ ትምህርትታት ተባሂሉ ፍልልይ ኮይኑ ጋዜጣ ኣብ ዓድና ካብ ልዕሊ 70 ዓመት ኣለዎ። ቅድሚ 30 ቅድሚ 1930 ኣብ 28 ኣቢሉ ኮርየር ደ ኤርትራ ብኡ ማህተም ኣይነበረን። ብኢድና ኣረኻ እቲ ፊደላት እዩ ዝስራሕ ነበረ ንሓርዮ መካይን መፅአን እምበር እዚ ነገራት እዚ ኣብ ሃገርና ጋዜጣ ካብ ጥንቲ ቅድሚ ኢትዮጵያ ጋዜጣ ነይሩ እዩ። ከምኡ ከዓ ናይ ጣልያን ካብ ዓዲ ጣልያን ዝመፀና ንሪኦ ነንብቦ ግን ኣብ ማእኸል ሃገርና ጋዜጣ ካብ ነዊሕ ግዜ እዩ። ብዛዕባ ጋዜጣታት ሃገርና ገል ነገር ክዛረብ ትዳ ኮይነ እቲ ኣገልግሎት ጋዜጣ ኣብ ኤርትራ ሓደ ግዙፍ ነገር ኣይነበረን። ክሳብ ሕጂ እውን ሓደ ግዙፍ ነገር እዩ ክንብሎ ኣይንኽእልና። እንተኾነ ግን ጋዜጣ ነገርና ኣብ ኤርትራ ሓድሽ ነገር እውን ኣይኮነን። ኤርትራውያን ምስ በብዓይነት ጋዜጣታት ሌላ ካብ ዝገብሩ ብርክት ዝበለ ዓመታት ሓሊፉ ኣሎ። ኣብቲ ታሪክ ጋዜጣታትና ቁሩብ ክንምርምር እንተኻልና እታ ቀዳመይቲ ብቋንቋ ትግርኛ ተዳልያ ንህዝቢ ክዝርጋሕ ዝኻለት ጋዜጣ ሓንቲ መልእኽቲ ሰላም ተባህለት ብሓልዮት ወንጌላዊት ሚስዮን ትሕተም ዝነበረት መጽሔት እያ። ንሳ ከምቲ ዝክሮ ብ1904 ቅድሚ 97 ዓመት ኣቢላ ገዛ ርእሰይ ኣቦይ ትባሃጎይ ዝነበረሉ እዋን ማለት እዩ ሸምስ ጀመረት። ንገለ እዋን ብገለ ምክንያት ኣቋሪፃ ነራ ንገለ ዓመታት እንትኾነ ግን ክሳዕ ሎሚ ቅፃልነት ትወፅእ ኣላ። እቲ ትሕዝቶኣ መንፈሳዊ ትምህርትን ኣገደስቲ ርእስታትን ምዕዶን ጃምላቡረን ከምኡውን ምዕባል ቋንቋ ትግርኛ ዝዓለመ ብዓይነቱ ትምህርቲ እዩ ዝነበረ። ስለዚ እዛ መልእኽቲ ሰላም ንብላ መጽሔት ከም በኽሪ ጋዜጣት ኤርትራ
ክንዝክራ ቅኑዕ እዩ ምክንያቱ ቅድሚኣ ዝኾነ ይኹን ነገር ብመልክዕ ጋዜጣ ኣይነበረን እዛ ዝተጠቕሰት ጋዜጣ ወግዓዊት ወይ እውን ሓንቲ ፍልጥትን ምሉእ ዝርጋሐት ዝነበራን ያልካ ምዝራብ ብዙሕ ዘድፍር ኣይኮነን ብዘይከዓ እውን ብ1916 ናይ ህዝቢ ኢትዮጵያ እውነተይና ፈታዊ እትብል ጋዜጣ ብካቶሊካዊት ሚስዮን ትሕተም ምንባራ ይግለጽ እዩ ድሕሪኡ ብ1934 ብሰበስልጣን ኢጣልያ ኣብ ኤርትራ ሓንቲ ጋዜጣ ክትሕተም ጀሚራ እንታ ሽማ ዝነበረ ተሃደሰት ኢትዮጵያ እዮም ዝብሉ ነበሩ ምክንያቱ ጣልያን ሽዑ ኤርትራ ይገዝኡ ነይሮም ናብ ኢትዮጵያ ገጾም እውን ክስጉሙ ይህኩን ነይሮም ንኩሉ እቲ ሃገርና ከዓ በዚ ሽም እዚኦም ክፈልጥዎ ዝደልዩ ዝነበሩ ዕላማ ናይዛ ጋዜጣ እዚኣ ነቲ መግዛእቲ ጣልያን ኣብ ኤርትራ ንምድልዳል እዩ ዝነበረ ካልእ ነገር ክኸውን ኣይክእልን እዩ እቲ ትሕዝቶ ኣብ ዘየገድስ ግና እቲ ኣወንታዊ ጎድኒ ናይ ሓደ ጋዜጣ እንተወሲድና ነቲ ክቕህም ዝቐርብ ዝነበረ ናይ ቋንቋ ትግርኛ ምዕባለ ብመጠኑ ክትሕግዝ ክኢላ ክንብል ንኽእል ምክንያቱ ጋዜጣ ምዃኑ ይትርፈን እዩ ከም ቋንቋ መጠን ተወሰድና እቲ ቋንቋ ትግርኛስ ኣብቲ ግዜ መዚቃ ጣልያን እውን ከም መልክዕ ጋዜጣ ኮይኑ ክሕተም ምኽኣሉ ንእሽቶ ነገር እኳ ነሱ ደጋፊ ነይሩ ኢልና ክነሓልፎ ጥራይ ይሓይሽ ሶኒ 31 ነሓሴ 1942 ግን ኣብ ሃገርና ሓንቲ ወግዓዊት ብቋንቋ ትግርኛ እትሕተም መንግስታዊት ጋዜጣ ኣብ ዕዳጋ ተዘርጊሓ እዛ ብሚኒስትሪ ኦፍ ኢንፎርሜሽን ፓብሊክ ኢንፎርሜሽን ኦፊስ እትዳሎ ጋዜጣ እታ ፋልሜይቲ ኤርትራዊት ጋዜጣ ምዃና እያ እዛ ጋዜጣ ዋላ እኳ ብምሕዳር እንግሊዝ ትውነንት እምበር ጸሓፍታን ኣዳለውታን ብምልኦም ኤርትራውያን እዮም ነይሮም ቋንቋ እውን ናይ ሃገርና እዛ ጋዜጣ ከም በኽሪ ኤርትራዊት ጋዜጣ መጠን ኣብ ገለ ካብ ትሕዝቶኣ ክነተኮር መሪፅና መጀመርያ ጋዜጣ እዛ ዝብለካ ሰመናዊ ጋዜጣ ብግዜ እንግሊዝ ብ1943 ጀሚራ ኣቶ ወልደ ማርያም እዮም ዝነበሩዋ ቅድሚኦም ካልኣይ ነበረ እሶም እዮም ከዓ ክሳዕ 50 ቢሉ ዝኸውን ክሳዕ 1950 ፀኒሖም ነይሮም ኣብኡ ድሓር ናብ ምስ ወፁ ሃቡ ኣነ ሒዘያ እታ ክስታይ ኤዲተር ብዙሓት ኣይነበርናን ሓደ ምክትል ዝኾን ነይሩ ንምሓጋዝ እምበር ኣይነበርናን ክልተና ግን ከም ዝብለካ ኣብ ሰሙን ሓንሳ እትወፅእ ነይራ እንታይ ሽማ ሰሙናዊ ጋዜጣ ናይ ኤርትራ ሰሙናዊ ጋዜጣ እያ ትበሃል ዝነበረት እዚኣ ትሕዝኦኣ ከም ዝበልኩኻ ናይ ኩሉ ዓይነት እዩ ናይ ሃገረ ሰብ ወሬ መፀና ዜና ኣውራጃታት ዝበሃል ይመፅእ ርእይቶ ናይ ህዝቢ እውን ከም ርእይቶኦም ገለ ምኽሪ ዝህብ ከምዚ እስታይ ዝህብ ርእይቶ ብዛዕባ ኩነታት ኤርትራ ብዛዕባ መጻኢ ዕድል ኤርትራ እውን ርእይቶኦም ዝህቡ እዚታት ይወፅእ ነይሩ ሕጂ እቲኣ ጋዜጣ ብመን ትውነን ነይራ ዋና ከምዛ እታ ጋዜጣ ናይ ዜና ኣገልግሎት ናይ እንግሊዝ ዜናዊ ኣገልግሎት ናይ እንግሊዝ ዜናዊ ኣገልግሎት እያ ትበሃል ብሪቲሽ ኢንፎርሜሽን ሰርቪስ ትበሃል እያ ስለዚ መንግስቲ እንግሊዝ እዩ ዝውንና ነይሩ ናይ መንግስቲ እንግሊዝ እያ ትበሃል ትከኣል ኩሉ ህዝቢ ከንብቦ ዝኽእል ድልዱል ጋዜጣ ትግርኛ ግን ድሕርቲ ምቁራፅ መግዛእቲ ጣልያን ኣብ ኤርትራ እዩ ክርዝ ጀመረ እምበር ኣብቲ ግዜ ጣልያን ጋዜጣታት ነይረን ምባሉ ብዙሕ ዘድፍር ነገር ኣይኮነን ድሕሪኡ ግን እቲ መግዛእቲ ጣልያን ምስ ኣቋረፀ እሞ ኣብ ኤርትራ ናይ እንግሊዝ ወታደራዊ ምሕዳር ምስ መፀ እንግሊዛውያን ሰበስልጣን ናይ ኤርትራ ከዓ ሓደ ኤርትራውያን ከንብቦ ዝከኣል ጋዜጣ ክግበር ወሲኖም ስለምንታይ ከም ዝወሰንዎ ብዙሕ
مرميرنا خن بصحو أين خن هنا جنا هذا صبو نجر كم زخون نجرنا كنذكرنا ندلي شعو بشحن 940 كلتن يوزنا بره كاب شحن 940 كلتن كشحن 950 كلتن نرجع 10 عامات عبيلي نا إيرترا سموناو غازيتا زبهال غازيتا يوصنيرو سمون يوصن نبره أي ناي معلتي لك وصهم نبر بزح يذكرنن جن أنا شو تمهرايز نبر كل جيجيو كمون كسيلة ما يمكننا غرغلوت نبدلاو زغدلوز نبر كل عامتاتهم جن تا غازيتا تيا تانا إيرترا سموناو غازيتا سمون توصنيرا بزح سبكا كم عاوم ينبغى نيرو سبوني فتوى نيرو اتي نزانا إيرترا سموناو غازيتا كم حنتي خابتن بروسات غازيتا تات غيرنا قطرة نخيل نتايو كم مسراتا جميرو ساعة مدمدمتا مع 10 عام زغون اتهم معاه خدالوا تمزون نور سبات اتهم بتيجي زنبرو كسحجون عبي أخبرنا نقول نذكرهم عبيت لي كونتنا اتي قدامي السنة داي ويحلفين هاي تغازيتا كوينهم تمديهم نورو أبونا نفسير ولد مريم يوم بتغرينيا دحار يومتيو قدم بطالياني دحار نار خاون أبسمون زوص بتغرينيا تجميرو دحار انجليز مسمطه خا زي تمحاري بيت مسكفته حدا ناي تمرتي بيت ام حدار زنبره كورنل سنيل تبعله مس على تولد اب مس ابوي ممر ساعات من خا زنبره دحار زي في بتغرينيا إلتاو خينو صني هو حدا أديو إثيوبياويتيا أبو جبسي خا نمر تبع لمسيو غازيتا بعرب كينو إثيوبيا خا ناتا غازيتا أوسيا ناتا غازيتا أوسيا دحار محاورات مسمطة خا برو إيطاليا مزوح محاورات مسكونة خا طاليان تحجزوه غازيتا حجي شموطة في النمبر إتابة من محدار إنجليز تحتم زنبرت إن إيرترا سموناويت غازيتا أمناي فالماي حتما أبزيناتات عالم بفلا بتقوانتي كلاي كونات عالم زكاد الأوان بمنبارو كلنا يوصاي زيناتات نابتشعو زكاد زنبري كونات عالم زتكورك خون كله زينا وشت هاجرون إن أنجدت قريبا أبتقدمي تحتما بعسرتن حاسيش حن 940 كلتن زوت زينا وشت هاجر مسنرئي هፃናት አስመራ ዝጥቀሙሉ ቤት ትምህርቲ አማይ ምድገት አስመራ ከምትሰርሐ ዝገልጽ እዩ እቲ ዜና ካብታ ጋዜጣ ቃል በቃሉ ክንቀርበልኩም ህፃናት አስመራ ዝጥቀሙሉ ክንክን ዝረኽቡሉ ቤት ትምህርቲ አማይ ምድገት አስመራ ተኸፊቱሎ አኡዝ ስርሓቃ እንግሊዛውያንን ከምዚ ዝኣመሰለ ስራሕ ንምጅማር ዘለዓዓለ ሓሳብ أبزي أب إيرترا فتصوم حديثيو سلازي إزي أختيلنا صحيفنا زلنا علامون أسرارحون زملكتيو قتيلو تصحف سرحنا يتابيت تمرت دحر مزرزار نولدي أمم عدن من لباون يأتو نتأكس معباي قولعا نايسبيتي حلافنت مزن ترايمبر ناتومون كم زخونا زي حاسبو بزحات سوءتالو إزجنا جيجايو ولادن ولاديتن حلفنتهم فتصم حديهم هزبيوي عليت قداماي زدليو نجر مخانمو
ጥዕናኒ ዓሌት ከኣ ንቖልዑ ከይሰልክኻ ብዝተኸናኸን ካዮም መጠን ከም ዝርከብ ነፍሲ ወከፍ ሰብኣይ ክፈልጦ ዘድሊ ነገር እዩ እቲ ኣብታ ጋዜጣ ዝጽሓፍ ዝነበረ ዜናታት ኣብ ኩሉ ዓውድታት ዘተኮረ ኮይኑ ኢና እንረኽቦ ፖለቲካዊ ቁጠባዊ ማሕበራውን ካልእን የጠቓልል ካብቲ ኣብ ተቐዳሚቲ ጋዜጣ ዝወፀ ንመነባብሮ ህዝቢ ዝምልከት ክንጠቅስ ናይዚ ዓመት እዚ ክረምቱ እምብዛ ዝበርትዓሉ መዓልታት ርኢና መናዳብ ዘንዳሕሮት ኣብ ኣስመራ ብህቦቡላን ብውሒዝን ምኽንያት ብዙሕ ጉድኣት ተረኺቡሎ ኣብ ወገን ስፍራ ደቂ ዓዲ ዘሎ ዝበዝሕ ቴሌፎን መተካእታቲ ተበቲኹ ዘሎ ስልኪ ኣብዛ ዓዲ ዘይርከብ ስለ ዝኾነ ካብ ሱዳን ክሳብ ዘምፁ ከምኡ ኢሉ ከይተዓረየ ቀኒዩሎ ኣብ ቀዳማይ ገጽ ኣብነት ዓበይቲ ወረታት እንተተረኽበ ናይ ዓለም ወረ እውን ይኹን ኣርእስቲ ዓበይ ኣርእስቲ ሂብካ ህዝቢ ቀልጢፉ ከም ዝስሕብ ጌርካ ተቕርቦ ኣብ ካልኣይ ገጽ እቲ ደሓንዩ ተባህለን ካልኣይ ደረጃ ተባሂሉ ዝፅዋዕ ኣብ ካልኣይ ገጽ ትገብሮ ኣብ ሳልሳይ ትገብሮ እዚ ከከምቲ ክስታዊ መሲንካ ከከምቲ ቁም ነገሩ ተብሎ ሕጂ ሚዛን ናይ ትሕዝቶ ከመይ ነበር ማች ዕስከ ሕጂ ሚዛን ንዕረኹም ኣብቲ ጋዜጣ ዝወፅ ነበረ ትሕዝቶ ሚዛን ከመይ ይመስል ትርኢቶ ህዝቢ ዘቕርቦ ዶ ፅቡቕ ነይሩ ብሓቂ ለባማ ሰባት ዝፅሕፉ ነይሮም ዓበይቲ ሰባት ክንደይ ዝፅሕፉ ነይሮም ስለዚ እቲ ቁም ነገሩ መልሲ ኢልካ ክትሪኦ ከለካ ኣለዎ ክንደይ ቁም ነገር ኣሎ ሓርቂ ኣቶ ወልደ ማርያም ከዓ ከም ዝፈልጥዎም ብትግርኛ ኣቦ ትግርኛ እዮም ነይሮም ስለዚ እሱም ከዓ ብዙሕ ይፅሕፉ ነይሮም ሓደ ንፉዕ ጋዜጠኛ ከዓ ነይሮም ቋንቋ ትግርኛ ፀቢቖም ዝመልኩ ሰብ እዮም ዝነበሩ ከምዚኦም ዝኣመሰሉ ሰባት ዝፅሕፍዎ ዓይነት ጋዜጣ ከዓ እቲ ዝበለፀ ዓይነት ክኸውን ከም ዝኽእል ኩላህና ንግንዘቦን ኣምኑ ነገር እዩ ኣቶ ወልደ ማርያም ንቋንቋ ትግርኛ ኣቦኣዮም ክንብል ንኽእል ኢና ዓብዪ ክእለት ናይ ቋንቋዎምን ብርቱዕ ቅንኢ ናይ ህዝቦምን ስምዒት ናይ ሃገሮምን ዝነበሮም ዓይነት ሰብ ስለዝኾኑ እቲ ጋዜጣ ብምሕዳር ወታደራዊ ምሕዳር እንግሊዝ እኳ ዝምወል ተነበረ ንሶም ከም ጋዜጠኛ ኮይኖም ነቲ ክግበር ዝግባእ ነገራት ብዘይፍርህን ብትብዓትን ይገብርዎ ነይሮም ምስኦም እውን ብዙሓት ካልኦት መተዓይቶም ዝነበሮም ፍሉጥ እዩ ሕጂ ዓመታት ብዙሕ ስለ ዝሓለፈ ልክዕ ክዝክር ኣይክእልን ግን ሓደ ክልተ ትዝ ይብሉኒ ግራዝማች ገብረ ሚካኤል ብስራት ዝበሃሉ ሓደ ዓብዪ ሰብ ኣለዉ እዚ ሃገርና ጋና ኣብ ሂወቶም ኣለዉ ንሶም እውን ከም ሓጋዚ ናይ ሓላፊ ጋዜጣ ሰሙናዊ ጋዜጣ ናይ ኤርትራ ኮይኖም ብዙሕ ዓመታት ኣገልጊሎም ምስ ኣቶ ወልደ ማርያም ኮይኖም ፅቡቅ ክእለትን ምልከት ናይ ቋንቋ ትግርኛን ዝነበሮም ግሩም ዝኾኑ ጋዜጠኛ ካልኦት መንእሰያት ናይቲ ግዜት ዝነበሩ እውን ከም በዓል ኣቶ ተኽላይ ዘወልዲ ዝበሃሉ እውን ክዝክሮም ደሊ ኣብቲ ጋዜጣ ብዙሕ ነገራት ይሕግዙ ነይሮም ማለት እዩ ኣብ 1942 ኣብ ካልአይቲ ሕታም ናይ ኤርትራ ሰሙናዊት ጋዜጣ ብሰንኪ ንእሽቶ ሕዛእቲ ኣብ መንጎ ክልተ ዓድታት ዓዲ ላምዛን ዓዲ ፀናፍን ዝተለዓለ ባእሲ 3 ምዉታት ብምርካቦም እታ ጋዜጣ ናይ ብሓቂ ስለ ዘተሓሳሰባን ክፍፀም ዘይግብኦን ጉዳይ ምዃኑ ኣብ ዓንቀጻታ ካብ ዘስፈረቶ ምስነ ንብብ ኤርትራውያን ተዓዘቡ እስከ ኣስተብህሉ ወይ ጋዳ ዘብል ዶ ይኮነን ምእንቲ ዘይትጠቅም ብላዕ ሳዕርዶ ሰብ ይቃተል ካብ ብዙሕ ሚእቲ ዓመታት ጀሚርና ስልጣኔ ኣሎና እናበልና ኣብ ዝሕበን ሃገር እሞ ብኣቀማምጥኡን ብጣዕሚ ንፋሳቱን ሓለፈ ካልእ ናይ ኣፍሪቃ ሃገራት ብዙሕ ፀጋ ዘለዎ ሃገር ብ1942 ዓመተ ምህረት ከምዚ ዝመስል ነገር ክርከብ ዘሕዝን እዩ እዛ ጋዜጣ ነቲ ዝተፈጸመ ገበን ድሕሪ ምዝርዛራ እቲ ጉዳይ ብኣግኡ ክድቅስ ዝግብኦ
بدخمت أمحادرتن مسلينيتاتن سلستفتصمه جبن بمخانو تقيسا እቶም ምስለኔታት ሓላፍነቶም ብምዝንግዖም ምዕዱኣ ብኸምዚ ዝስዕብ ኣስፊራላ ኤርትራ ሓላፍነቶም ዝፍጽሙ ጥቕሚ ህዝቦምን ገባሮምን ዝሕልኑ ምስለኔታት ዘለዋ ምርቕቲ ሃገር ኣይትመስልን ብዙሓት ምስለኔታት ኤርትራ ፈተውቲ ርእሶም መጣጣሕቲ ንብረቶም መንግስቲ ገለ ኸይብሎም ክሕጎሰሎም ጥራይ ዝደልዩ ኸይኮኑ ኣይተርፉን እዮም ኣብዛ ጋዜጣ ንነጋዶ መጠንቅቕታ ንህዝቢ ድማ ክገብሮ ዘለዎ መልእኽትታት ተመሓላልፍያ ነይራ ንኣብነት ንጠቅስ ሎሚ ቅነ ብዛዕባ እቲ ንደቂ ዓዲ ብሕሱር ክሽየጥ ዝወሃብ ዘሎ ሽኮር እቶም ሰፈርትስ ነቲ መስፈር ኣጸቢቖም ከይመልኡ እዮም ሸጥዎ ዘለዉ ካብቲ ግቡእ ሚዛን የጉድልለው ዝብል ጥርዓን ናብዚ ኦፊስ ይበጽሕ ኣሎ ኩሉ ሰብ ደጊም ይፍለጦ ሰፋራይ ሽኮር ካብቲ ግቡእ ጎዲሉ ክሰፍር ብዝረኣኽሞ ቅድም ከም ስርዓቱ ክሰፍር ግድን በልዎ እንተ ኣብዩኩም ስሙን ስፍራ ቤቱን ጠይቕኩም ናብዚ ኦፊስ እዚ ኣፍልጡ እዚ ኦፊስ እዚ ኸኣ ዝግበር ክገብር እዩ እቲ ዝተኸሰሰ ሰብ ብርግጽ በዳላይ ኮይኑ እንተተረኺቡ ወዓል ሕደር ዘይብሉ ካብ ደብተርቶም መንግስቲ ሽኮር ብስፍሪ ክሸጡ ፈቒዱሎም ዘሎ ስሙ ክድምሰስ እዩ ካፕተን ፖለቲካል ኦፊሰር ነቲብ ኦፊሰር ኣስመራ እዛ ጋዜጣ ኣብ በኽሪ ሕታማ ሓያል ብሱል ትምህርታዊ ማዕዳን ሓበሬታን ሒዛ ያቐሪባ እዚ ድማ መርኣያ ብስለት ናይ ኣዳለውታን ተሳተፍትን እዩ ዝሕበር እታ ጋዜጣ ኣብ መበል 17 ሕታማ ብዛዕባ መርዓ ዝጠፍእ ገንዘብን ሳዕቤኑን ኣመልኪታ ሓደ አንቀጽ ጽሒፋ እዚ ቅድሚ 60 ዓመት እዩ ኣብ መርዓ ዝጠፍእ ዘይተደልየ ወጻኢታት ካብ ሽዑ ጀሚሩ ኣብየት ይበሃለሉ ነይሩ እዩ እስከ ኣብቲ ጽሑፍ ንመለስ ካብታ ርእስቲ ክንብገስ ንመርፍእስ ማሕረሻ ይመዋጽዑላ ዝብል እዩ ንጠቅስ ብዛዕባ መርዓን ብዛዕባ ስርዓት መውስቦን ብዙሕ ግዜ ተጻሒፉ ተደጊሙን እዩ ግናኸ ደጋጊሙ እንተተሰብከልና እሞ ንሕና ድማ ደጋጊምና እንተሰማዕናዮስ ምናልባሽ ድኾን ይስቆረና ይኸውን ዝብል ሓሳብ ደሪኹና ኢና ንጽሕፍ ዘለና እሞ እምብዛ ከይፍረደና ንኽቡራት አንበብትና ኣድኪምና ከይንኸውን ይቕሬታ ንልምና ኣለና ኣብዛ ጽሕፍቲ ምስ ንርኢ ኣንባቢ ክቡር ምዃኑ ስለ ዝኣመኑ ደጋጊሞም ብዛዕባ ሓንቲ ርእስቲ ምጽሓፎም ተመኒዎ ኸይከውን ብትሕትና ይቕሬታ ይሓትለዉ ቀጺላታ ጽሕፍቲ 5,000 ፈረንካ ዘይብልካስ 50,000 ፈረንካ እሞ ኸኣ ተለቂሕካ ምጥፋእ ካብ ኩሉ ዝገደደ ዕሽነትን ጽላለን እዩ ተዓዲኻ ተዓዳዲኻ መርዓ ክትገብር እሞ እቲ ዕዳ ምውፃእ ብዝኣበየ እቲ በዓል ገንዘብ ገንዘበይ ክብል ይመጽእ እዚ መሰረት ጽልእን ድኽነትን ዝኸውን ዘሎ ሰብ ገበሮ እናበልካ ዘይዓቕምኻ ምድላይን ምግባርን እንተ ዝተርፍ እሞ እቲ ኣቦ ወዲ ንሓዳር ወዱ እቲ ኣቦ ጓል ድማ ንሓዳር ጓሉ እንተ ዝሓስቡ ንደቆምን ርእሶምን ምጠቐሙ ነይሮም ብምባል ጽሑፋት ድምድም ብዙሓት ጸሓፍቲ ነይሮም ኣብቲ ዋንቲ ብዙሓት ዓበይቲ ሎሚ ዘየለዉ ምናልባት ሓደ ክልተ ኣዝዮም ሸምጎሉ ይኽእሉ ግጥሚ ምኽሪ ምዕዶ ከምኡውን ብዛዕባ እቲ መጻኢ ኩነታት ኤርትራ ፖለቲካዊ መልክዕ ዝሓዘ ርእይቶን ሓሳባትን ዝህቡ ኣዝዮም ብዙሓት ዓበይቲ ነይሮም ስለዚ ጋዜጣ ሓደ محبر ጥራይ ነበረ ሓደ መምሃሪ ዝነበረ ሰብ ነቲ ጋዜጣ ኣንቢቡ ገለ ነገር ክመሃር ገለ ነገር ክርዳእ ይኽእል ነይሩ ኣብቲ ኣጋ መወዳእታ ይዝከረኒ መምህር ኮይነ እገልግል ነይረ ኣብቲ ግዜ ወታደራዊ ምምሕዳር ኤርትራ ናይ እንግሊዝ ስለዚ እቲ ጋዜጣ ሓንሳብ ሰሙን ምስ መፀ ኣብቲ ቤት ትምህርቲ ነቶም ዕብይ ዝበሉ ተምሃሩና ሳልሳይ ራብዓይ ሓምሳይ ክፍሊ ዝነበሩ ከም ናይ ንባብ መጽሓፉ ነዘውትሮ ነርና ገረኡ ዝወፅእ ግሩም ዝኾነ አንቀጻት ወይ ዛንታ ወይ ምዕዶ ርከብ ከሎ ተምሃሮ በብተርታብ ክፍሊ ንፍርቂ ሰዓት ዝኸውን የንብቡ ብዛዕባኡ ይሕተቱ ብዛዕባኡ ይካትዑ ስለዚ ከም መሳርያ ትምህርቲ ንጥቀመሉ ነርና ጥራይ ንወረ ንምርካብ ጥራይ ኣይኮነን
እዚ እቲ ናይ ኤርትራ ሰሙናዊ ጋዜጣ እዩ ኣብዛ ናይ ኤርትራ ሰሙናዊት ጋዜጣ ብዘይካቲ ፖለቲካውን ማሕበራውን ቁጠባውን መዳይ ዝትንክፍ ጉዳያት ምጽሓፋ ሓደ ፍሉይ ነገር እውን ዝተጻሕፋ ኣሎ ኣንባባይ ባዕሉ ቋንቋ እንግሊዝ ንኽምሃር ፊደላት እንግሊዝ ንመምሃሪ ከም ዝጥዕሙ ኮይኖም ተሓቲሞም ይወፁ ነይሮም እዛ ጋዜጣ ካብ 1942 ክሳብ 1952 ን10 ዓመታት እያ ተሓቲማ ትወፅእ ነይራ ኣብ ውሽጢ እዚ 10 ዓመታት ድማ ሰረት ቋንቋ ፖለቲካ ትምህርቲ ምንባራ ናይ ሽዑ ኣንበብታ ይዝክሩ ኣብ ነፍሲ ወከፍ ሕታማ ዝወፀ ቁም ነገር እንተርኢና ምናልባት ኣብዚ ግዜ እዚ ኣብ ጋዜጣትና ኣብ ክንዲ ንቕድሚት ክሳብ ክንደይ ንድሕሪት ተመሊስና ምህላውና ምፈለጥና ኣብቲ መጀመርያ እዋን ነዚአን ጋዜጣታት እዚአን ንምድላው ዓቕሚ ነይሩ ድዩ ናይ ምድላው ዓቕሚ መን እዩ ዘዳልዎ ነይሩ ዓቕሚ ኤርትራ ቋንቋ ኣንባባይ ውሑድ ነይሩ እቲ ፀሓፋይ ከመይ ነይሩ ዓቕሚ ናይ ምድላው ዓቕሚ ከምዚ ድሮ ዝጠቕስናዮ እቶም ዓበይቲ ኣቦታትናን ሊቃውንትናን እትካሎም ነገራት ይገብሩ ነይሮም እቲ ህዝቢ ድማ እቶም ክፅሕፉ ዝኽእሉ ድማ በብዓይነቱ ኣንቀጻትን ሓሳባትን ክትዓትን ዘተን ብምቕራብ ይድግፎም ነይሮም እቲ ዘንብብ ዝነበረ ህዝቢ ኣዝዩ ብዙሕ ኣይነበረን ግን እቲ ዘንብብ ዝነበረ ይንብብ እዩ ነይሩ ሰው እንታይ ይመስለኩም እቲ ጋዜጣ ምንባብ ሓደ ልዕል ዝበለ ነገር እዩ ነይሩ ትዋንቲ እቲ ዘንብብ ስጋጋ እንዳለ ወይ እናጠራጠረ ወይ ክትረድኦ ኣይኮን ዝንብቦ ቀዳገር እቲ ቋንቋ እቲ ትግርኛ ኣብቲ ናይ ኤርትራ ሰሙናዊ ጋዜጣ ዝውተር ዝነበረ እቲ ህዝቢ ኣብ ዝኾነ ይኹን ወገን ኤርትራ ብልክዕ ክሰምዖን ክርድኦን ከንብቦን ዝኽእል ፅፉፍ ትግርኛ እዩ ዝነበረ ስለዚ እዚ ደጋፊ ነይሩ ህዝቢ ገል ነገር ይርዳእ ነይሩ ገል ነገር ካብኡ ይመሃር ነይሩ ክንብል ንኽእልና ንሕና እቶም ኤዲተርስ ንሕና ኢና ሓላፍነት ናትና እዩ ንሕና ኢና ንከታተሎ እቲ ሰብ ከምቲ ዝኽእሎ ገይሩ ፅሒፉ ይሰድልና ንሕና ግን ንእርመሉ ትዘራርባ ትቀማምጣ ትቃላት ከምቲ ከም ዝኸውን እዩ ዝግብኦ ንብሎ ጌርና ንባዕልና ንእርመሉ ንመሓይሸሉ ከምቲ ዝሰደደልና ጌርና ብከሉ ጥራሕ ይውፅኦ ንሪኦ ሓሳቡ እውን ፅቡቅ እንተኮይኑ ባዕልና እውን ነፀባብቀሉ ተደኣ ከምኡ ኮይኑ ከዓ ዘጠራጠር ሓሳብ እንተኮይኑ ቁም ነገር የብሉ ንብሎ እንተኮይና ከዓ ንገድፎ ግን እቲ ምምሕያሽ ባዕልና ኢና ንብሎ እቶም ንኽእል ኢና ንብል ንስሕና ንከታተሎ እቲ ፅሑፍ ከም ዘሎ ስኢልና ይለእትሮም ኢና እንታይ ደኣ ንሪኦ ትግርኝኡ ፅቡቅ እዩ ሕማቕ ኣሎ ንብሎ እንተኮይኑ ንቕንዖ ከምዚ ዝበሃል ከምዚ ዝግበር እናበልና ነብለሎም ናይ ኤርትራ ሰሙናዊት ጋዜጣ ከም መንግስታዊት ጋዜጣ ንጉዳይ ኤርትራ መልኪታውን ትፅሕፍ ነይራ እያ እዚ ድማ ንኣረኣያን ዓላማን ምምሕዳር እንግሊዝ ንምንፅብራቕ ዝዓለመ እዩ ነይሩ ኣብቲ ግዜ እቲ ምምሕዳር እንግሊዝ ንኤርትራ ናብ ክልተ ምኽፋላ ዝብል ኣረኣዩ ብመንገዲ እዛ ጋዜጣ የንፀባርቆ ነይሩ እዩ እቶም ንምምቕቓል ኤርትራ ዝቃወሙን ኤርትራ ከም ሃገር ክትቀውም ዝቃለሱን ዝነበሩ ድማ ተቃውሞኦም በዛ ጋዜጣ የስምዑ ነይሮም ኣብ ኤርትራ ኣብ ግዜ ምምሕዳር እንግሊዝ ብርክት ዝበላ ሰልፍታት ተመስሪተን ነይረን እየን እዘን ሰልፍታት ነናተን ዕላማን ሓሳብን ዝርግሓሉን ርእቶታትን ዘስፍራሉን ነናይ ውልቀን ጋዜጣታት ነይርወን እዩ ብድሕሪ ዛ ብ1942 ጀመረት ናይ ኤርትራ ሰሙናዊት ጋዜጣ ብርክት ዝበላ ብትግርኛን ዓረብኛን ዝሕተማ ጋዜጣታት ክወፃ ጀሚረን እቲ እዋን ብርቱዕ ፖለቲካዊ ሃዋህው ዝዓብለሎ ብምንባሩ እተን ጋዜጣታት እውን ብኡ ዝተፀልዋየን ነይረን ኣብ ዝመፅእ መደብና እምበኣር ኣብ ትሕዝቶአን ኣተኪርና ክንድህስስ ኢና ጋዜጣታት ናይ ኤርትራ ንኤርትራውያን ናይ ራቢጣ እስላምያ ናይ ማሕበር ሕዝቢ ልወጠን ኣብ ባፅዕ ነበሩ ናይብ ዝመርሐኦም ብትግርኛ ብዓረብ ይወፅእ ነይሩ እቲ ናይ መንግስቲ እንግሊዝ ሰሙናዊ ጋዜጣ
ኣቶ ወልደኣብ ሰራሕተኛ ከለዉ ናይ ፍቅሪ ሃገር ሓሳቦም ይገልፅሉ ራቢጣ ሓሳቡ ትገልፀሎ ኤርትራን ኤርትራውያን ሓሳቦም ይገልፅሉ ካልእ ሰባት እውን ዝመስሎም ርእይቶኦም ዝገልፅሉ ነይሮም እቲ ናይ ማሕበር ፍቅሪ ሃገር ናይ ኢትዮጵያ ጥራሕ እዩ ነይሩ እቲ ጣልያን ዝሕግዝዎም ማሕበር ምስ ወፁ ዝወፀ ጋዜጣ ከዓ ሓሳቦም ናይ ደቂ ኤርትራ ዝወፁ ብትግርኛ ብዓረብን ዝዝረብ ነይሩ ጣልያንን ብሰለስቱ ቋንቋ ይዝረብ እዩ ነይሩ ዝፀሓፍ እዩ ነይሩ ዝኽልክሎ ኣይነበረን እቲ ግዜ እቲ ናይ ማሕበር ፍቅሪ ሃገር ጋዜጣ ፍቶራ ቀኝማ ግራዝማች ኪኤል ጉርሙ እዮም ነይሮም ናይ ሰሞኑ ጋዜጣ ኣቶ ወልደኣብ ናይ ትግርኛ ኣቶ መምህር ተባሂሉ ከዓ ሓንፈፅ ናይ ግብፂ ብዓረብ ይፅሕፉታ ነይሮም እዚኣቶም ኣብቲ ናይ ሰሙኑ ጋዜጣ ከምቲ ዝብለካ ኩሉ እዩ ዝፅሕፍ ነይሩ ኩሉ ማሕበር ኣብ ናይ ማሕበር ኢትዮጵያ ግን ኣብቲ ናይ ኢትዮጵያ ግን ናታቶም ጥራሕ እምበር ናይ ካልእ ኣይነበረን እቲ ፖለቲካዊ ኩነታት ኤርትራ እናረሰነ እዩ ዝኸይድ ዝነበረ ቅድሚኡ ገለ ምርዳእ ነይሩ ብዛዕባኡ እንተኾነ ግን ካብኡ እኒኦ ኣፀቢቑ እናበርትዐ ከይዱ ኣብ ኤርትራ ከዓ በቲ ዋንቲ ኣብቲ ግዜ እንግሊዝ ጀሚረን ብዙሓት ሰልፍታት ናይ ፖለቲካ ተመስሪተን ነይረን ቁፅርን ሽማተን ሕጂ በብሓደ ክዝርዝሮ ክዝክሮ ኣይክእልን ግን ብዙሓት ነይረን ስለዚ ነቲ ዕላማተን ሰልፍታት ናይ ፖለቲካ ኤርትራ ንምስሕፋሕ ንምዝርጋሕ ግድን ነቲ ጋዜጣታት ክህልወን ኣድላይ ኮይኑ ተረኺቡ ኩላተን እኳ ክንዝክረን ዘይከኣልና ካብተን ቀንዲ ዝነበራ ክዝክረን ዝደሊ እንታይ እያ ሓንቲ ኢትዮጵያ ትበሃል ሰሙናዊት ጋዜጣ ነይራ ብቋንቋ ትግርኛ ትሕተም ፍርቃ ብትግርኛ ፍርቃ ዓረብኛ ትሕተም ነይራ ሰንበት ሰንበት እያ ትወፅእ ዝነበረት እሳ እዛ ኢትዮጵያ ትበሃል ጋዜጣ ነቲ ናይ መንግስቲ ኢትዮጵያ በቲ ግዜ እቲ ነቲ ናይ ሃይለ ስላሴ ስርዓት ንምዕባልን ንምዝርጋሕን ነቲ ናይ ኢትዮጵያ ሃረር ትብሎ ዝነበረት ናይ ኤርትራን ናይ ኢትዮጵያን ምሕባር ንምብራዕታዕን ትወፅእ ዝነበረት እያ ግን ቋንቋ ትግርኛ ትወፅእ ስለ ዝነበረት ሰብ የንብባ ነይሩ እቲ ትሕዝቶኣ እቲ ፖለቲካዊ ዕላማ እኳ ክሳዕ ክንዚ ሃናፂ ወይ ጠቃሚ እዩ ንህዝቢ ኤርትራ ነይሩ ክንብል ዘይከኣልና ብትግርኛ ሓደ ጋዜጣ ክወፅእ ምኻሉ ኣብ ልዕልቲ ዝነበረ ጋዜጣ ነቲ ናይ ምንባብ ሓይሊ ከበርትዖ ክኢሉ ክንብል ንኽእል ነይረን ንኣብነት እዛ ሽዑ ብግዜ እንግሊዝ ከም ዝብለካ ብሓምሳ እዛ ሓንቲ ኤርትራ ነይራ ኣቶ ወልደኣብ ዘካይድዋ ንበይና እያ ንበይና ናይ ዞም ሰልፊ ናፅነት ዝበሃሉ ብሎኮ ናታቶም እያ ነይራ ሓንቲ ኤርትራ ጋዜጣ ኢትዮጵያ ካ ትበሃል ነይራ ናይ ማሕበር ፍቅሪ ሃገር እዚኣ ናይ ማሕበር ፍቅሪ ሃገር እያ ናይ ሕብረት ትብል እያ ብትግርኛ እያ እዚኣ بعرب وحنت توصل نيرا كن بزح قوا صوت الرابطة بهال نيرا كن بزح يتوصل يعني بس سأتي لا توصل حنت خا نيرا خا ما برو إيطاليا يعني نبلا نيرا شو ده هاي إرترات بهال نيرا نيرا توصل كن زين بزح أوراز وصا ذا حنت إرتران جزيرة إثيوبيان زين أورا كن كستايل وصا ناي بوليتيكا ستايل وصا نيرا إذا زمن زولك كان أمون جوزي خم كستايا ناي من قصة زلزقنا زو حبت كستاين أي تأتوني حبت خير